የአሜሪካና እስራኤል ጨዋታ የኢትዮጵያ የአሰብ ድልና እድል። ቀደም ብለን እንዳነሳነው በቀይ ባህር ቀጠና ይህንን የመርከቦች እንቅስቃሴ የሚያውኩት በየመን ያሉ የሁቲ አማጽያን ናቸው። እነዚህ አማጽያን ተጠሪነታቸው ለኢራን ነው። ኢራን በተነካች ቁጥር ባብኤል መንደብን ተሻግረው በቀይ ባህር የሚጓዙ መርከቦችን በማጥቃት የዓለም የንግድ ስርዓትን ሲያውኩ ኖረዋል። በዚህ ወዲህ ደግሞ በሶማሊያ የሚገኙ የአልሸባብ ተዋጊዎች መርከቦችን በማገት ሌላ ራስ ምታት ሲፈጥሩ ከርመዋል። አሁን ኢራን ጦርነቱን ማስፋትና አዳዲስ የጦር ግንባሮችን በመክፈት አሜሪካና እስራኤልን ማዋከብ ከፈለገች የአሰብ ወደብን እንደ ስምሪት ማዕከል ልትጠቀምና በቀይ ባህር ላይ አዲስ የጦር ቀጠና ልትፈጥር ትችላለች የሚል ስጋት አለ። ኢራንና ኤርትራ የሰነበተ ወዳጅነት ያላቸው ሲሆን የወዳጅነት ለተወሰኑ ዓመታት ቀዝቀዝ ብሎ የሰነበተ ቢመስልም ከፈረንጆቹ 2024 ወዲህ ግን ኢራን በኤርትራ ምድር እግር አብስታ ታይታለች። የደህንነት መረጃዎች እንደሚያሳዩትም በርከት ያለ ስውር የአውሮፕላን በረራ ከቴህራን ወደ አስመራ በተደጋጋሚ ከም ንሪኦ ዘለና ሓደ ነገር ክበርሃልኩም እዩ I'm going to give you few evidences ኣብ ዝክር ዳና ዘሎ ንግድ የሚያናውጠው ባብኤል መንደብና ጠባቂዋ ኢትዮጵያ ወሳኙ የባብኤል መንደብ ሕጂ እንታይ ኢና ንሰምዕ ዘለና ካብዞም ብልጽግና እዚ ነገር እዚ ናይ ኩናት ናይ ኢራን ኣብቲ ካልኩላስ ናቶም ኣብቲ ካልኩሌሽን ናቶም ብተደጋጋሚ ናብ ዝናትና እናቐረበ ዝመጽእ ዘሎ ኩነታት ኣለዎ። ግን እንታይ ማለት ሓደ ነገር ክበርሃልና ደልየ ዘለኹ ኣሜሪካ ብመንገዲ እስራኤል ገይራ ንኣሜሪካ ግደፍዋ እስራኤል ዘለየቶ ኣብ ከባቢና ዝፍጸም እስራኤልን ኢማራትን ኣብዚ ከባቢናትና ፉል ኮንትሮል ንክህልዎም ንነዊሕ እዋን ሰሪሖም ነይሮም። ኣጋጣሚ ክንብሎ ንኽእል ኢና ፕሬዚደንት ኢሳያስ ብዝገብሮ ዓብ ጸቕጢ እቲ ናይ ስዑድያ ነቲ ፕላነቲ ንግዚኡ ኣደስኪልዎ ዝርግርግ ኢሉ ድሕሪ ምዝናሕ ናይ ሶማሊላንድ ርኢና ነርና። ካብኡ ቀፂሉ ድማ ካብ የመን ስለተሰጎጉ ኣብ ሱዳን ዘለዎም ኩነታትን ኣብ ኢትዮጵያ ዘለዎም ኩነታትን ርኢና ኣለና። ኣብ ኢትዮጵያ ዘለዎም ኩነታት ዳርጋ ናይ ሞትን ናይ ሕዮትን እዩ። ስለዚ ንብልጽግና ሓንቲ ክሳብ መወዳእታ ክትታኮሰሉ ምዃና ሙሉእ ብሙሉእ ኣመስኪራ ዘላ ኣብዚ እዋን እዚ ኢማራት እያ። ንባዕላ እናተደብደበት ከላ መዓልታዊ ነፈርቲ ናይ ኣፅዋር ናይ ሎጂስቲክስ ካብ ኢማራት ተበጊሰን ንኢትዮጵያ ኣትዋ ከም ዘለዋ እዞም ናይ ሳተላይት ስካን እናገበሩ ናይ ፍላይት ስካን ዝገብሩ መዓልታዊ የውፅኡ ኣለዉ ሓበሬታ። እዚ ድማ እንታይ እዩ ብልጽግና ክሳብ ናይ መወዳእታ ሰዓት ናይ ኢማራት ደገፍ ከልዎ ምዃኑ እቲ ናይ ደገ ዝግበረሉ ዘሎ ድጋፍ ድማ ብፍቓድ ናይ እስራኤልን ብደስታ ናይ እስራኤልን እዩ። እቲ ገይም ድማ ባብኤል መንደብ እዩ ዝበሃል። ኣብዚ ባብኤል መንደብ ዘሎ ኩነታት ዋላ እኳ እቲ ምኽንያት ናይ ሑቲ ዝብል ምኽንያት ይጥቀሙ እንተሎ ኢትስ ኖት ኣባውት ሑቲ ኣብዚ ቦታ ስለ ዘሎ ንቀይሕ ባሕሪ ክዓፅዎ ስለ ዝኽእል ካብ ዝብል ኣይኮነን። ኖ ሽፋን ናይ ሑቲ ተጠቒምካ ናብ ኤርትራ ክግበር ዝኽእል ዕብዳን ወይ እውን ጽላለ ወይ እውን ምስፍሕፋሕ ንዕኡ ሌጂቲማይዝ ንዕኡ ተቐባልነት ንኽትረክብ ጀስቲፋይ ንምግባር ወይ እውን መራጎዲ ድርዕን ክኾነልካ ነቲ ማሕበረሰብ ዓለም ንመደናገሪ ክኾነካ ኢሉ ዝግበር ዘሎ እዩ። ስለዚ ኩሉ እዚ ንሪኦ ዘለና ናይ ባብኤል መንደብ ዘሎ ጂኦፖለቲክስ ምስ ግዜ ካብ መዓልቲ ናብ መዓልቲ ወየዳ ኢራን ዳሓንትእቶ ኤርትራዊ እንድሕር ኮንካ ናይ ብሓቂ ኤርትራዊ እንድሕር ኮንካ ንኢራን ክትምርቕ የዋፅኣካ እዩ። ሓደ ሕልናኻ እውን ንኢራን ክትምርቕ ወይ ንኢራን ክትድግፍ እዩ ዘዋፅኣካ። ምክንያቱ ኢራን ኣብ ሃገራ ከላ እያ ትድብደብ ዘላ፣ ቦምባታት መዓት ኣብ ሃገራ እዩ ዝወርድ ዘሎ፣ ነፍሰ ምክልኻል እያ ትገብር ዘላ። ስለዚ ተራ ሰብ ርያ ኣቢሉ ምስ ኢራን ይክኸውን ዝኽእል ምክንያቱ ካብ ኣሜሪካ መፅኡ ደንዳና ሓይሊ ንኢራን ከዳኸም ይፍትን ስለ ዘሎ ሓደ። እቲ ካልኣይ ወዮዳ ኢራን ሓይላ ካብ ትፅቢት ወፃኢ ስለ ትኸይድ ዘላ እምበር ኢራን ተትዳኸም ነይራ ሎሚ ናብ ኤርትራ ሓድሽ ኩናት ወይ እውን ገለ ነገር ተደፊኡ መሃለወ እዩ። ምክንያቱ ልክዕ ምስ ናይ ኢራን ምድላዋት ናይ ኣሜሪካ ብዙሕ ኣፅዋር ናይ ኣሜሪካ ናብ ኢራን ክዳሎ ከሎ ብልጽግና ሽዑ ተነጊሩ ኪት ሰራዊትካ ንሰሜን ገጽካ ሰልፎ ተባሂሉ። ስለዚ እቲ ናብ ሰሜን ዝኸይድ ዝነበረ ሰራዊት ናቱ ማዕረቲ ኣሜሪካ ናብ ኢራን ክትገብሮ ትደሊ ዘላ ሽፋን ንዑ ተጠቒምካ ናብ ኤርትራ ንክግበር ዝኽእል ፈተና ዝበሃል ዝነበረ እዩ። ስለዚ ኩሉ እዚ ንሪኦ ዘለና ኩሉ ነገር ኮምፕሊት እናበርዓነ ይኸይድ ኣሎ ጥራይ ዘይኮነ ወላ እውን ተፈጥሮ ወላ እውን እቲ ኩነታት ሕጂ ፈጢርዎ ዘሎ ንኣብይ ኣሕመድ ኣብ ዝገደደ ሰልሚ እትይዎ ኣሎ። ሕጂ ክልተ ሰለስተ ነገር ከርእየኩም እየ። እዚ ናይ ቀይሕ ባሕሪ ዝብል ኣጀንዳ ንብልጽግና ፅቡቅ ገይሮም ሂቦም ኣጆ ከድሓን ንሕና ክንሕግዘካ ኢና ኣብ ጎንኻ ኣለና ኢሎም ከበግስዎ ወይም ሓሲቦም ነይሮም። ወይል ለንቀነ ብልጽግና ባዕሉ ኣብይ ኣሕመድ ዝበሎ ስምዑ። አርሶ አደሮች እና በአመራር ስራ ላይ ያሉ ሰዎች ይህንን የበልግ ዝናብ እንደ ዋዛ አያዩትም። የበልግ ዝናብ
በዚህ መጠን እየዘነበ ነው ማለት የሚቀጥለው ዓመት ጥጋብ ነው ማለት ነው። ቋንቋው ተፈጥሮ እንደዛ ነው። አሁን ከዘነበ የሚቀጥለው ዓመት ጥጋብ ነው ማለት ነው። ግን ጥጋብ የሚሆነው ለማን ነው? መሬቱን አርሶ አለስልሶ ፈጣሪውን ታምኖ ለሚጠብቅ ሰው። መሬት አለስልሶ አርሶ ያልተዘጋጀ ሰው ዝናቡ ያልፈዋል። የዘንድሮ ዝናብ ከአምናው ከአቻምናው ከዚህ ቀደም ከምናውቀው ዝናብ በተለየ መንገድ እኛ ኢትዮጵያውያን ልንወስድ ይገባናል። ምክንያቱም ዘንድሮ በመካከለኛው ምስራቅ በተፈጠረው ችግር ሁለት አንኳር አስፈላጊ ጉዳዮች፣ አስፈላጊ ግብአቶች አደጋ ደርሶባቸዋል። አንደኛው ነዳጅ ኢነርጂ ነው። ሁለተኛው ማዳበሪያ ነው። ሁለቱ ቁልፍ ግብአቶች በደረሰባቸው አደጋ የመጀመሪያው ጥቃት የሚያጋጥመው ምግብ ነው። በማዳበሪያውም በኢነርጂውም እጦት ምክንያት የሚጎዳው የምግብ እጥረት የሚያስከትለው አደጋ ነው። ምግብን ለማምረት ነዳጅ ቢያዝብን፣ ማዳበሪያ ቢያዝብን፣ በልግ በዚህ ልክ ከተሰጠን ፈጣሪ በብዙ ሊጎበኘን ፍላጎት አሳድሯል ማለት ነው። ኤግዛክትሊ እንታይ ክገብር ዝፍትን ዘሎ መሲልኩም ብልጽግና አብይ አሕመድ አከቢድ መዋጥራት ይኹም ዘሎ ንኽንፈልጥ ኢለ ደምፃልኩም ዘለኹ እንታይ ዝብል ዘሎ አብይ አሕመድ ከቢድ ግድሁ ይፅበየኩም ዘሎ ፈሊጡ ኣሎ። እሱ ድማ እንታይ እዩ 130 ሚልዮን አለን ወላ ሕጂ 140 ሚልዮን በል ሕጂ እቲ ቁፅሪ እቲ መፈክር ትጥቀመሉ ዝነበርካ ቁፅሪ ፈንጂ ክቕየረልካ እዩ ሕጂ። ስለዚ እቲ 130 ሚልዮን ህዝቢ ለኒ ዝብሎ ዝነበረ ኣብ ማእከላይ ምብራቅ ብዘጋጥም ዘሎ ኩናት ክልተ አገደስቲ ፅፍዒት ኣጋጢመናና ኣሎ ብሎም ልዕሊ እቲ ፅፍዒት ኣጋጢሞ ዘሎ ግን ክልተ ክንወስድ ኢና ይብላ ኣሎ። ሓደ ነዳዲ ካብ ኢድ መፅኦም ነይሩ ንትራክተራቶም ማለት ሶላር ገለገለ ክትብል ተሪኻ ንትራክተርን ንካልእ ናይ ሕርሻ ንፋብሪካታት ገለ ሶላር ኣይከውን እዩ። ስለዚ ኤሌክትሪክ ካርስ ኣብ ከተማ ገለ ክጥቀም ትኽእል ትኸውን፣ ግን ንልምዓት ንሕርሻ ንካልእ ነዳዲ ዘድልየካ ግድ። ስለዚ ነዳዲ ንሱ ዝገዝአለን ዝነበረ ሃገራት ኩለን ዓፅየን ኣለዋ። ስለዚ ወላ ገንዘብ ተለካው ንክትረክብ ከቢድ እዩ፣ እቲ ዋጋ ድማ ኣመናይ ከቢሩ ዘሎ። ስለዚ ናይ ወቅቲ ናይ ሕርሻ ኣብ ዝመፀሉ ዘሎ ነዳዲ ዝበሃል የለን ሓደ። ካልኣይ ድማ ድኹዒ ፀገም ኣሎ። ድኹዒ ድማ ካብዘን ሃገራት ዘን እዩ ዝመፅእ። ዋላ እቲ ድኹዒ ካብ ካልእ ክመፅእ እንተኮይኑ እውን እቲ ጥረ ነገር ካብዘን እዩ ዝመፅእ እሞ እቲ ድኹዒ ከምቲ ዝድለ ክሰርሕ ኣይኮነን። ኢትዮጵያ መንግስት የውጭ ምንዛሬ ክምችቱን እንደ ስኬት ቢገልጸውም ዩኤንዲፒ የኢትዮጵያ መንግስት ከሚለው በተቃራኒ ቆሟል። ባልደረባችን ሪፖርቱን ተመልክቷል። ኢትዮጵያ የውጭና የሀገር ውስጥ የህዝብ ዕዳ ጫና አሁንም አሳሳቢና ዘላቂነት የሌለው ደረጃ ላይ እንደሚገኝ የተባበሩት መንግስታት የልማት ፕሮግራም ዩኤንዲፒ የካቲት 2026 ባወጣው የሩብ ዓመት የኢኮኖሚ ሪፖርት አጋለጠ። ሪፖርቱ በተለይም ሀገሪቱ ከብድር አቅራቢዎች ጋር የምታደርገው የዕዳ ማቅለልና ሽግሽግ ድርድር ያለመግባባት መጓተቱ ከፍተኛ ማክሮ ኢኮኖሚያዊ ስጋት መፍጠሩን አመላክቷል። ዘንድሮ በልግ ኦኬ ሕጂ እንታይ ኢና ንሰምዕ ዘለና ማልቲፕል ኦፍ ኣዝዮም ብዙሓት ነጥብታት ብሓደ ክገጣጠሙ ንሰምዕ ኣለና። ንኣብነት እዚ ኩናት ናይ ኢራን ተዘየጋጥም ናይ ዕዳ ፀገም ነይርዎ፣ ነቲ ዕዳ ናቱ ሪስትራክቸር ክገብሮ ወይ እውን ምስቶም ዘለቅሕዎ ተዘራሪቡ መተንፈሲ ዕድላት ንክብዎ ዝዝረብ ነይሩ። ስለዚ እዚ ኩናት ናይ ኢራን እንተዘየጋጥም ነይሩ ነዳዲ ከም ቀደሙ መፆ ነይሩ፣ ወርቂ ብብዝሒ ይሸይጥ ነይሩ፣ ከምኡ ድማ ቱሪዝም ፅቡቅ ይኸደሉ ነይሩ፣ ሰባት ይመፅዎ ነይሮም፣ ኮንፈረንስን ገለ እናተባሃለ ዋላ እኳ ውሽጣዊ ኩነታት እናሃለዎ ድኹዑ ድማ ደሓን ዝኾነ ፋብሪካ ክሰርሕ እየ ብላብላ ይብል ነይሩ። እንታይ ማለት እዩ ቁርብቲ ላይ ሰለይ ከብሎ ዝኽእል ነጥብታት ነይርዎ። እዚ ኩናት ናይ ኢራን ግን ንኢትዮጵያ ብፍላይ ንብልፅግና መወዳእቱ መይብ ናይ ዓመታት ግዜ እንተነይሩ ብክንደይ ፐርሰንት እቲ ናይ ስርዓት ናቱ ናይ ምውዳቅ ተኽእሎ ንላዕላ ደይብዎ ኣሎ። ስለምንታይ ንብል ኣለና ድኹዒ ንህዝቢ ኢትዮጵያ ኣዝዩ ኣገዳሲ እዩ። ድኹዒ ማለት እቲ ህዝቢ ብዘይ ድኹዒ ክሓርስ ዝኽእል ሰብ ኣይኮነን። እቲ መሬት ድኹዒ ዝለመደ እዩ። ስለዚ እዚ ድኹዒ እዚ ድማ ጠቕላላ ካብዘን ሃገራት ዓረብ ዓብ ፅልዋ እዩ ዘለዎ። ስለዚ ጥሜትን ደርቅን እቲ ህዝቢ ድማ መነባብሮ ናቱ ኣዝዩ ይከፍ እዩ። ሓደ በሉ። ካልኣይ ነዳዲ ንሕርሻ ናቶም ትራክተራቶም ንካልእ ነዳዲ ኣመናይ ከቢድ ዘሎ፣ ኣብ ልዕሊኡ ድማ ሕማቅ ዝኾነ ብልሽውና ተኣታትዩ ኣሎ። ክልቲአን እዚአን ጥራይሲ ህዝባዊ ምልዕዓል ክገብራ ከለየን። ምክንያቱ ዝበፅሒ ህዝቢ ኢትዮጵያ ሓረስታይ እዩ፣ ስሞል ስኬል ሓረስታይ እዩ፣ መነባብሮ ድማ ብሕርሻ ዝነብር እዩ። ኣብ ልዕሊኡ ኩናት ዘበላሸዎ ዓድታት ኣሎ፣ ክሓርሱ ዘይክእሉ ወይ ገለ ክገብሩ ዘይክእሉ። እዚ ሕጂ ተለሚዱ ዘሎ ክትብሎ ትኽእል ኢኻ።
ሸነ ዝገብሮ ዘሎ ከሪኩም የፋኖ ዝገብሮ ዘሎ ምንቅስቃሳት ነቲ ናይ ፕሮዳክቲቪቲ ናይቲ ሃገር ቁጠባ ክሳዕ ክንደይ ዕንወት ክፈጥረሉ ምዃኑ እዚኣቶም ግን ግደፍዎ ብልፅግና ብሽፋን ዝኸይድ ዘሎ ስርዓት ስለ ዝኾነ እቲ ሽፋን ናቱ ኣብ ቱሪዝም እዩ ዝምርኮስ ቱሪዝም ድማ ብዓቢ ደረጃ ክፅሎ ዝኽእል እዩ ምክንያቱ ነዳዲ ወሲኹ ማለት መነባብሮ ኣብ ነፍሲ ወከፍ ሃገር ክኸብር ስለ ዝኾነ ርሑቕ ቦታ ከይዱ ቱሪዝም ዝገብር ሰብ የለን እቲ ዝዓበየ ክፋል ናይ ቱሪዝም ድማ ሃገራት ዓረብ ብብዝሕ እዮም ናብዚ ቦታ ዝመፁ ብርግፅ እቲ ኩናት ኣፍሪቦም ናብኣቶም ክመፁ ዝኽእሉ ክህልው ክእሉ እዮም ሃገራት ዓረብ ግን ባዕሎም ዓቢ ደረጃ ድኽነት ተጋጥሞም እዩ ምክንያቱ ቁጠባ ናቶም ሲግኒፊካንትሊ ብዓቢ ደረጃ ተሃሪሞም ኣለዉ ስለዚ ኢትዮጵያ ትኸዱ ተኮይንኩም ዓረብ ብብዝሕ እዮም ቱሪስት ሰባቲ ኣዝዩ ቀረባ ንዓታቶም ምስቲ ናይቲ ኣነባብራ ናይቲ ሃገር ሕሱር ምስ ምዃኑ ገለ ድማ ምቹው እዩ ነቶም ሃገራት ዓረብ ስለዚ ዓረብ የስፈሪሆም መፂኦሞም ክህልው ይኽእሉ እዮም ምስ ዘሎ ኩነታት ሃዲሞም ናብኦም ዝመፁ ህልው ኮኑ እዮም ገምጋም ናተዩ ኢን ደ ሎንግ ተርም ሃገራት ዓረብ ቁጠባን ይህረም ኣሎ መነባብሮም ይፅሎ ኣሎ ምናልባት እቶም ሃብታማት ላዕሊ ዘለዎ ገንዘብ ኣለዎም ብላብላ ክትብል ትኽእል ተራ ህዝቢ ዓረብ ግን ዓብ ፅልዋይ ከጋጥሞ ዋላ እውን በዚ ሕጂ ወሪዱ ዘሎ ኩነታት ጥራይ ትሕቲ ቅርፂ ናቶም ተሃሪሙሎ ናይ ነዳዲ ምንጭ ተሃሪሙሎ ካልእ ነገራት ተሃሪሙሎ ስለዚ ዓረብ ከም ቀደሞም ክኾኑ ይኮኑ ኩሉ እዚ ድማ ዋጋ ናይ ነዳዲ ድማ ቀልጢፍ ኣብቲ ናይ ቀደም ቦታ ክምለስ ኣይኮነን ስለዚ ኩሉ እዚ ንሪኦ ዘለና እንታይ ክፈጥር እዩ ነቲ ዘሎ ሕውስውስ ዝበለ ኩነታት ከቢድ ክገብሮ እዩ ኣብዚ ድማ እንታይ ከሪአኩም ፀኒሐ ጀስት እቲ ነገር ካብ ሕማቕ ናብ ዝገደደ ንብሎ ፀናና ኣብዚ ድማ እቲ UNDP ኣብ ዘውፅኦ መግለፂ ዕዳና ኢትዮጵያ unsustainable ኣዝዩ ከቢድ እናኾነ ይኸይድ ከም ዘሎን ሕጂ ድማ እቲ ዕዳናቶም ናይ ምኽፋል ዓቕምናቶም ብዓቢ ደረጃ ክጎድል እዩ ምክንያቱ ኢንካም ጀነሬቲንግ ሬቨኒው ጀነሬቲንግ ሴክተር ናይቲ ሃገር ኣታዊ ዝገብረሉ ነቲ ስርዓት እዩ ቱሪዝም እዩ ቱሪዝም ብዓቢ ደረጃ በቲ ውሽጣዊ ፀገምን በቲ ናይ ከባቢያዊ ፀገምን ጠጠው ክድስክል ከም ዝኽእል ኢትዮጵያን ኤርላይንስ ዓቢ ሽግር ኣጋጢምዎ ኣሎ ፋብሪካት ተለዎ ገለ ነገር እንተለዎ ድማ ብዓብዩ ደረጃ እንታይ ኣጋጢምዎ ኣሎ እሱ ድማ ብሰንኪ እቲ ናይ ነዳዲ ናይ ካልእን ዓቢ ናይ ፕሮዳክቲቪቲ ወይ እውን ናይ ኣፍራይነት ሽግር ከጋጥሞ እዩ ስለዚ ኩሎም እዚኦም ፋክተርስ እናደመርካዮም ኪ እዚ ከየጋጠሞ ከሎ ህዝቢ ክለዓዓልን ኣንጻሩ ንክብገስን ቀሪቡ ነይሩ ኢልና ነርና ሓካይም ተንስኦም ነይሮም መምሃራን ክትንስኡ ኢሎም ነይሮም ካልእ ክፋል ናይቲ ፓብሊክ ሴክተር እውን ክትንስእ ተሓሲቡ ነይሩ መነባብሮ ድማ ናይ ብሓቂ ከቢድ ደረጃ በፂሑ ኣሎ ስለዚ ኩሎም እዞም ፋክተርስ እናሓወስካዮም ድሕሪ ከይድካ እታ ንዑ ተስፋ ክትቦ ትኽእል ኣጆኻ ኢላ ሞራል ክትቦ ትኽእል ክሽፍነሉ ትኽእል ንኸይቀተል እውን ክትከላኸለሉ ትኽእል ዝነበረት ኢማራት ድማ ንባዕላ ኣብ ከቢድ ዝኾነ ፈተናት ያላ ስለዚ if you combine all this ሓደ ዓብዪ ሓደጋ መፂዎ ከም ዘሎ ዓብ ሓደጋ ክመፁ ከም ዝኽእል ይረአ ኣሎ ነዚ ግን ብምንታይ ዲፍዩዝ ክገብሮ ይደሊ ኣሎ ኣብታ መጀመርያ ዝበልናዮ ታርጌት ናቱ ናበይ ገፁ እዩ እንድሕርልና መጀመርያ እቲ ፖለቲካዊ ቅልውላው ናቱ ምክንሪ ኣብዚ ዝብልዎ ዘለዎ ስምዑ ክልተ ሰለስተ ፋክተርስ ክበኩም እየ በሚለው ላይ እንነጋገራለን። ማተባበያ ያነሳላችሁና ወደ ሚስታቴ እንሄዳለን። ወለጋ እንደ ደቡብ ጎንደር በሚለው ላይ እንነጋገራለን። ማተባበያ ያነሳላችሁና ወደ ሚስታቴ እንሄዳለን። ይሄ ነገር ትንሽ አሳሳቢ ስለሆነም ነው እንደው ዛሬ እናዘለው የሚፈለጉት ዜናው ልክ ነው ልክ አይደለም እርስ በራስ በተለይ አንዳንዶቹ ኃይሎች ውጊያ አቅማችን የአብይ አህመድን መንግስት ለመመከት ወደሚያስችል ሁነት ተሸጋግሯል ሲሉ ገለጹም። በአማራ ክልል የሚፈጸሙ ጥቃቶችና የሚደርሰው ጉዳትም እንደቀጠለ ነው። የብልጽግናው አገዛዝን ስልጣን ለማስጠበቅ ሰራዊቱን ለመስዋዕትነት ያቀረቡ ወታደራዊ አዛዦች እየተደምስሰዋል ዜና እያስነገሩ የአማራ ክልል ህዝብና የታችኛውና የመካከለኛው የመንግስት አመራር ግን በየቀኑ የጦርነት ሰለባ የሆነም እነሆ 3 ዓመታት እየተቃረቡ ነው። አንዲት የላሊበላ ከተማ ኗሪም ከፊት ለፊታቸው የአብይ ጀነራል የሆኑት ተስፋ ያያሌውን አስቀምጠው የክልሉ ምክትል ርዕሰ መስተዳድርና ሌሎችም የብልጽግናው ሹማምንትንም እየተመለከቱ ኦኬ ሕጂ ክልተ ነገር ከሪአኩም ስለ ዘለኹ ኣብዚ ዝገብር ዘለኹ ሓደ ኣብዚ እንታይ ይብል ፀኒሑ ኩነታት ናቶም ክሳዕ ክንደይ ኣብ ከቢድ ደረጃ ወዲቑ ከም ዘሎ በዓላቶም ክእመኑ ጀሚሮም ኣለዉ እቲ ናይ ሴኩሪቲ ፀገም ዘሎ ኣብቲ ሃገር ከቢድ ዝኾነ ብድሆታት ይገጥሞ ኣሎ እዚኣ ወሲኸ ሰለስቲአን ብሓደ ክሕውሰን ስለ ዘለኹ ለስን ቱ ዲስ ዋን ገለጸ። ከኦሮሚያ የተሰማው መረጃ ምን ይላል? በኦሮሚያ ክልል ለዓመታት ሲካሄድ የቆየው ትጥቃዊ ግጭት ከምዕራብና ደቡብ የክልሉ ጫፎች ወለጋና ጉጂ አካባቢዎች ወጥቶ የክልሉና የሀገሪቱ ማዕከል ወደሆነችው ምስራቅ ሸዋ ዞን በስፋት መዛመቱን የፖለቲካ ተንታኙ አቶ ጃዋር መሐመድ አስታወቁ። አቶ ጃዋር ባጋሩት ወቅታዊ የጸጥታ ሁኔታ ትንታኔ የቪዲዮ ማስረጃ መሰረት የጦርነቱ ግንባር ወደ ሀገሪቱ የኢኮኖሚና የትራንስፖርት እምብርት መቃረቡን አመላክተዋል። የጸጥታው ቀውስ ወደ ማዕከል መምጣቱን ከሚያሳዩት አብይት ማሳያዎች መካከል የፌደራል መከላከያ ሰራዊት ከአንዳንድ አካባቢዎች መውጣት ከምዚ ንሪኦ ዘለና እዚ እውን ተወሳኺ ካልእ ሌየር ናይቲ ንሪኦ ዘለና ኢና ስለዚ
እንታይ ከሪየኩም ስለ ዘለኹ እየ let's combine everything ፋኖ ብሰፊሕ መንገዲ ይግስግስ ከም ዘሎ እዩ ዝንገር ዘሎ ዓቕምናቱን ኣወዳድባናቱን እናሓየለ ይኸይድ ኣሎ ይበሃል ኣሎ ካልአይቲ ኣብዚ እንታይ ዝብል ባዕሎም እቶም ካድረታት ናይ ብልፅግና ክዛረቡ ጀሚሮም ኣለዉ እቲ ሸነ ኣብ ወለጋ ጥራይ ተደሪቱ ዝነበረ ናብ ውሽጢ ከኣቱ ይሓስብ ከም ዘሎ እዚ ድማ ከምቲ ኣብ ጎንደር ገይርዎም ዘሎ ኣብ ደቡብ ጎንደር ወይ ጎንደር ብዓብዩ ኣብ ኢድ ፋኖ ወዲቑ ዘሎ ሸነ ድማ ኣስፋሕፊሑ ካብቲ ወለጋ ጫፋት ናብ ሽዋ ወይ ናብ ኣዲስ ኣበባ ገፁ እናቀረበ ይመፅእ ከም ዘሎ እዮም ዝብሉ ዘለዉ ስለዚ እቲ ኣወዳድባ ድማ ክልትዩ እናተተሓሓዘ ፋኖ ብጎንደር ገይሩ ንታሕቲ ገፁ ይወርዳ ኣሎ ንብል እንተለና ሸነ ድማ ካብቲ ምዕራብ ዝነበረ ናብ ማእከል ገፁ ይደፋእ ኣሎ ስለዚ ብሰሜን እቲ ወሎ ዝበሃል ናብ ታሕቲ ይወርዳ ኣሎ እንድሕር ኢልና እቲ ድማ ናብ ኣዲስ ኣበባ ክልትዮም ናብ ኣዲስ ኣበባ ይቀርቡ ከም ዘለውን እዚ ድማ ናይ ተጠንቀቕ ጉዳይ ከም ዘለውን እዮም ዝነግሩ ዘለዉ so warning about potential conflict in Wallaga similar to recent events in South Gondar. As the media reports, it cites reports from Oromo Media Network stating that FANO and Oromo Liberation OLA forces are entering Wallaga, leading to increased tension. So community safety. Ermias emphasized that the need for residents in East Wallaga, Horo and Godura Wallaga to be cautious and be prepared for possible disruptions. Government responsibility. He points to the Ethiopian government role in managing. ብልጽግና መንግስቲ ከም ዘየለ በዚ ኻትርኢ እንታይ እዮም ዝብሉ ዘለዉ እቲ ጉዳይ ናብ ውሽጢ ገፁ ይኣቱ ከም ዘሎን እቲ ኩነታት ድማ ካብ መዓልቲ ናብ መዓልቲ እናተመላሸወ ይመፅእ ከም ዘሎን እዚ ኻ እንታይ ዘርእዮም ዘሎ ብተደጋጋሚ እቲ ስርዓት ኣብ ከቢድ ዝኾነ ፈተና ኣትዩ ከም ዘሎ እዩ ዝንገር ዘሎ እዚ ኻ እንታይ እዩ ነፍሱ ክቋሃፀር ኣብ ዘይክእለሉ ዘሎ ደረጃ ጀዋር እውን ተመሳሳሊ መግለፂ ሂቡ ነይሩ ብቪድዮ ኣሰኒዩ እንታይ ኢሉ ነይሩ ጀዋር ጂኦግራፊካዊ ምስፍሕፋሕ እቲ ኣብ ኦሮሚያ ዝግበር ዝነበረ ቃልሲ በቲ ናይ ኦላ ዝበሃል ማለት እዩ ኣብቲ ናይ ወለጋ ከባቢ ጥራይ ተሓፂሩ ዝነበረ an escalating to east ሸዋ ናብ ምብራቅ ሸዋ ገፁ ይንቀሳቀስ ከም ዘሎን ናብቲ ናይቲ ሃገር ማእከል ገፁ ይኸይድ ከም ዘሎ እዩ ዝንገር ዘሎ strategic threat ይብሎ ኣሎ ኣብዚ نغطي الابزيا كريكم ማእከል ከሆነችው አዳማ ከተማ በ60 ኦኬ ከም ንሪኦ ዘለና እቲ ሴኩሪቲ ዶናልድ አብይ አሕመድ ሰራዊቱን ላዕሊ ዝሰዶ ዘሎ ንሰሜን ሰደዶ ብዝፈጠሮ ኩነታት እቲ ሸነውን ከስፋሕፍሕ ከም ዝኻለ ኢና ንርኢ ዘለና ስለዚ ብልጽግና ከቢድ ዝኾነ ናይ ሴኩሪቲ ፀገም ኣጋጢሞ ኣሎ ምናልባት ነዚ ዘረባ ኣብዚ ንሪኦ ዘለና ካብኡ ዝብገስ ክኸውን ይኽእል እዩ ናይ ፍርሂ ሰሚናራት ክገብር ጀሚሩ ኣሎ አንድን ሀገር ሰርቫይቫሏ የሚመነጨው ከውስጥም ከውጭም ካለ ስጋት ጋር የሚያዝ ይሆናል። ፕሮቴክሽን ስንል ግን ከውጭ ከሚመጣ ስጋት አገርን መታደግ ይሆናል ማለት ነው። ከውጭ የሚመጣው ስጋት አንዱ ጦርነት ነው ሊሆን የሚችለው ቀጥታ ጦርነት ኢንቬዥን። አገር እንዳትሳሳ፣ አገር እንዳትዳከም፣ አገር ሸብረክ እንዳትል፣ ሌሎች አጎንብሰው እንዳያዋት፣ ሌሎች ለመድፈር እንዳይበረታቱ ማድረግ የሚቻለው ኢንተረስት ይሆናል። ብሔራ ጥቅም ተብሎ ይሄዳል ነው። ኢንቬዥን ወረራ እንዳያጋጥማት መከላከል፣ ለዚህም ይሁን ቀዳዳ መዝጋት ማለት ነው። የመጀመሪያው ነገር እሱ ነው ሰርቫይቫል ስንል። ሌላው የውስጣዊ አንድነትን ከሚቦረብሩ ነገሮች መታደግ። ቲሚድ ነው የኛ ዲፕሎማቶች ጋር ማን ናቸው? ስንት ናቸው? ጠላቶቻችን እንላለን ብዙ ጊዜ። ዲፕሎማቱም ይላል ፖለቲከኛው ማለት ጋር ኢትዮጵያ ውስጥ ታሪካዊ ጠላቶቻችን እንላለን ብዙ ጊዜ። ዲፕሎማቱም ይላል ፖለቲከኛው ማለት ጋር ማን ናቸው? ስንት ናቸው? ልክ ኢትዮጵያ በጠላት የተከበበች የሚያስመስል ብቻችንን ተነጥለን የቆምን የሚያስመስል ኤሌመንት አለው። እንዲህ የምንለው አይናፋር ስለሆነ ነው። ሌሎች ሀገሮች የብሔራዊ ጥቅማችን ተላ ብሓፈሻ እዚ ናይ ሓላፊ ሃገራዊ ድሕነት ሓላፊ ዝበሃል ዘሎ እዩ ሰሚናር ገይሩ ዝገብሮ ዘሎ ኩነታት ተሪኢኹም ሃገራዊ ሃገር ኣብ ስግኣት ከም ዘላን ስግኣት ካበይ ክመፅእ ይኽእል መን እዮም እቶም ኣስጋእትናትና ንብሎም ዘለና መን እዮም እቶም ሃገራውያን ፀላእቲ ንብሎም ዘለና እንታይ ዓይነት መኸተ ይፅበዮም ከም ዘሎ ዝገልፅ ዘረባ ኢና ንሰምዕ ዘለና ስለዚ ብሓፈሻ እቲ ሃገር ነቕነቕ ኣብ ዝብል ደረጃ ናይ ናሽናል ሴኩሪቲ ወይ ከዓ ሃገራዊ ናይ the foundation of security national survival is not just about military defeat against invasion. It is rooted in internal unity and shared national vision. So see, ንፀላኢኻ ክስዕሮ ተኮይንካ ወይ ክትምክቶ ተኮይንካ መጀመርያ ፀላኢኻ ከይመፀካ ከሎ ክትገብሮ ዘለካ ነገር ኣሎ እሱ ድማ ሓድነት ክህልወካ ኣለዎ እዩ ዝብል which is ፈፂሙ ዘይብሎም ነገር እንተሎ ኣብ ውሽጢ ሃገር በሽሓት ዝቁፀር ብረት ኣልዒሉ ነቲ ማእከላይ መንግስቲ ከውድቕ ይፍትን ኣሎ ንባዕሉ ንሱ እቲ ስርዓት ብውሑዳት ሰብ ሃብትን ብገለ
ሰብ ረብሓን ጥራይ ዝዝወር መንግስቲ እምበር ንህዝቢ ክውክል ዝኽእል ንህዝቢ ከገልግል ዝኽእል ስርዓት ከም ዘይኮነ ብተደጋጋሚ ዝግለጽ ዘሎ ኩነታት ኢና ንርኢ ዘለና ስለዚ እንታይ እዮም ዝብሉ ዘለዉ እሶ ናይ ብሓቂ ብዙሕ ስራሕ ክንገብር ከም ዘለና እቲ ዘለና ኩነታት ድማ ጸላእትናትና ዝያዳ ግብፂ ጸላኢትናትና እያ ግብፂ ብዝፈጠሮቶ መንገዲ ድማ ካብ ብዙሕ ነገር ፈተና የጋጥመና ኣሎ ካብ ባሕሪ ንኽንለ ትገብረና ዘላ ንሳያ ናብ ባሕሪ ገፅና ንኸይንጥምት ትገብረና ዘላ ንሳያ ግብፂ ዘበገሰቶም ሓይልታት ከም በዓል ኤርትራ ዝኣመሰሉ ከምኡ ድማ ብኤርትራ ዝዝወሩ ካልኦት ሓይልታት ዝገብርዎ ዘላ ውሽጥና ዝግበር ዘሎ ናበለ መዓት ውቶታን መዓት ዘረባን መዓት ሽግራትና ንሰምዕ ዘለና ኩሉ እዚ ድማ ሓደ ነገር እዩ ዘርእየካ ኢትዮጵያ እቲ ዝዓበየ ስጋት ናይቲ ሃገር ኣብ ውሽጣ ከም ዘሎ ጽቡቕ ገይሮም እዮም ዝፈልጡ እታ ኣብ ውሽጦም ዘሎ ፀገም ድማ ክፈትሕዎ ከም ዘይክእሉ እውን ጽቡቕ ገይሮም እዮም ዝፈልጡ ምክንያቱ ክፈትሕዎ ኣብ ዓቕቦም ነይሩ ተዝኸውን ቀደም ገበርዎ ክፈትሕዎ ዝኽእሉ ፀገም ኣይኮነን ክፈትሕዎ ዝኽእሉ ፀገም ስለ ዘይኮነ እንታይ ክገብርሎም ማስክ ክገብርዎሎም ክሽፍንዎ ክኽእልሎም ብሓሶት ክተከድንዎ ክኽእልሎም ብካልእ መንገዲ ሸፋፊኖም ናብ ምንታይ ከሰጋግርዎ ክኽእልሎም ናብ ናይ ካልኦት ሓይልታት ዝገብርዎ ዘለዎ ሓይሊ ብምምሳል ዝዓበየ ረብሓ ከም ዘለዎምን ናብቲ ዝዓበየ ረብሓ ክጥምቱ ከም ዘለዎ ነቲ ህዝቢ ከምኡ ክገብርዎ እዮም ዝደልዩ ዘለዉ and this is very very interesting ምክንያቱ ስምዕዎም ኣብዚ ኩሉ እቲ ዝዝረብ ዘሎ ናበይ ገጹ ከም ዝኸይድ ያሴራ እስካሁን አለ አሁን ድረስ አይቀር ልክ የአባይ ኬዝ ነው ይህንን አንዱን ባህሩን የሚያሳጣል የአባይ ኬዝ አባይን ለመቆጣጠር የሚያደርጉት ጥረት አንዱ ሴራ ያንን ቀይ ባህር ማስቆሙ ከባህር ማግለል ባህራችን ወደብ አይደለም ባህራችን መመለስ አለበት ይሄ ትውልድ ይሄን ጥቅም አውቆ ማስመለስ መቻል አለበት ያ ቀይ ባህር ማለት ኢትዮጵያ ከውጪው ዓለም የምትገናኝበት በሯ ማለት መስኮትህ ለትንፋስ ማስገቢያ ሊሆን ይችላል በር ግን መውጫህ ስለዚ ባሕርና ግድን ከነምልስ ክንክእል ኣለና ኣፍ ደገ ባሕሪ ክንብል ከለና ተኻሪና ንጥቀመሉ ዘይኮነ ኣፍ ደገ ገዛ ዘይብልካ ማዓፆ ዘይብልካ ክነብር ስለ ዘይትኽእል ናይ ግድን ኣፍ ደገ ባሕሪ ክርከብ ክኽእል ኣለዎ ዝብል ኣገይን እዚ ናራቲቭ እዚ ፕሮፓጋንዳ ብዝሰፍሐ መልክዕ ዝቕፅል ዘሎ ስለምንታይ እዩ እንድሕሪ ኢልካ እቲ ውሽጣዊ ፀገም ክፍታሕ ይክእልኒ እዩ ኣብ ልዕሊኡ ድማ ትከቢድ ዝኾነ ናይ ቁጠባ ናይ ዕዳ ናይ ካልኦት ናይ ህዝቢ ናይ መነባብሮ ናይ ካልእ ኩሉ ብድሆታት ኣብ ግምት ኢኻ እንታይ እዩ ዘርእየካ እቲ ኩነታት ካብቲ ንሶም ክቋፅርዎ ዝኽእሉ ንላዕሊ ዝኸበደ እናኾነ ይኸይድ ስለ ዘሎ እንታይ ገብሩ እዮም ነቲ ካልእ ንዝሽፈን ሸፊንካ ንዝዕበጥ ዓቢጥካ ንዝእለ ኣሊኻ ናብታ ቀንዲ ዕላማ ንሳ ድማ እታ ናይ ባሕሪ ማለት እዩ ስለዚ ብኩሉ ፅላት መምህር ይኹን ተምሃራይ ይኹን ዋርድያ ይኹን ወተሃደር ይኹን ኢንጂነር ይኹን ተዋሳኣይ ይኹን ደረፋ ይኹን ኩሉ ነዛ ኣፍ ደገ ባሕሪ ትብል ከልዕላ ክኽእል ኣለዎ ዕላማ ድማ ንሳ ሓንቲ እታ ተሪፋትና ዘላ ናይ ኩልና ረብሓ ክትእክብ ትኽእል ንሳያ ዝብል እምነት ስለ ዘለዎም እዩ እሳ ግን በብዙሕ መንገዲ እውን ቻለንጅ ትኸውን ዘላ እያ ስለዚ ምዚ ሕጂ ዘለናዮ ኩነታት እታ ቀንዲ ንዖም ስፖንሰር ትገብር ዘላ ሃገር ድማ ኢማራት ትበሃል ሓንቲ ነገር زيارة ايوه سوري محمد אנחנו שמחים מאוד ונרגשים לפגוש אתכם על המסך زيانة ماني خاطبلن تن ابراهام اكورد السنه برا حقرات انت اسكي قبرو بزي ناي امارات ميديان ناي بحرين ميديان كم دما ناي اسرائيل ميديان بحد خوينهم كسرحو خلو مالتيو ازي دما انتي زريكا ولا ونارتي زخبد مدرخ ونتقوني اتي دبي زبحال وي ونتي امارات زبحال مور ناب اسرائيل قصو كصقع مور ناب اسرائيل قصو كخيدي زفتن زلو ابليلي دما تزغدده እዚ ኩናት እዚ ኣብ ዝኸበደ መድረኽ ኣሎ ብዙሕ ፈተናታት የጋጥሞም ኣሎ ናበይ ገጾም ክኸድዮም ኣብ ዝበሃለሉ ዘሎ እንታይ ክትገብር ትፅዕር ኣላ ዝብል ሓበሬታ ይወፅእ ኣሎ ብዛዕባ ኢማራት መሲልኩም let me show you there is this report yeah where is it yes there you go so እንታይ እዮም ዝብሉ ዘሎ ኣብዚ ክልተሰለስተ ሪፖርት ወፅእ ኢሉ ኣብዚ ሱዳን the UAE is restructuring its covert arms supply network to Sudan's rapid to RSF Malati, shifting between 3 key routes across the region, according to Le Monde. هذا مسيحت هذا جازيتا ناي فرانس لنكنا وتيوب زنبرة ملكة ويون بو تبجسنا مالتي مسمارات نتدعى مسارع مدحان ويون محجاس ثلاثة مسمارات تتكلم كم زلا يوزن الجرزو الإمارات من يوم ساتهم ليبيا هذا ليبيا is the primary corridor. لذلك قدام corridor Libya running through the eastern Libya مالتيو controlled by the Khalifa Haftar a UAE ally
around 600 UAE linked flights landed at Kufra airbase in 2025 زي عجينا كلامي ريبورت تقدمت من جناي تقولوا مسجاجريت بليبيا ينيرو زجن تطويل اللعب زوان زي بزح activity بو يريلن جبس بزجبرت سراحن سعودية بزجبرت سراحن يزبال تزن بعلو الناس سكاسل زلوا تركوا انت وساقي لذي تاني هفتار زنبرت بزح active يلا نبزوان زي من ده الله حجين تحريلك a second route runs through Chad بتشاد زلوا من قدي بزسافح ملك سرح كم زلوا Chad by the way مستعمل سريع ناي كوينات مفتقات على بزبل سراويت ناي Chad أب دوب ناي السودان متشي كم زلوا يزنقر زلوا سلازي a second route runs through Chad but it has come under a mounting pressure deliveries that once moved through بتناتهم من قد زخيز نبرة باك spills across the border including deadly drone strike towards سلازي التي ناي Chad president زلوا has grown scrutiny over alleged support for RSF supply lines while Egypt has targeted convoys سلازي التي بمن قد Chad زقبر زنبرة سفيع زخون الدقاف ندعم سريع قوتنا خوني متس كم زلون سراويت ناي سودان ون بتتقاقامي بدرونات كمون قبسي متكعت بمقبار نت من قدتون أغبيدات تخمز الله يزنقر زلو سلازي اتصالساي كاندا قدا سدما a third route is being developed through Ethiopia and Central African Republic سلازي بإثيوبيا غيرو بمعكلاي African Republic معكلاي أفريقيا بيلو زخيد زلو مالتيو UA linked cargo planes have made repeated flights into the region including Ethiopia where a training camp of RSF سلازي إزينا إثيوبيا مسمر دما تغندي active كوينو زلو سلازي كم نريو زلنا كاب إثيوبيا ناب سنترال أفريكان ريبابليك كم مدرب السودان جيركا نتدعم سريع ولا ونتنسو تقطع وزلو بوتات بويتي زغربك خون زغل سلازي بزح ناب إثيوبيا قصو سجبر زلو فلايتس نرى لنا يزبال زلو زغا أكل نايتي ندعم سريع نمدحان زجبر زلو شبت بدنا إماراتيو سلازي إمارات مور عبز قدايزي إيدو كأتو بمليسو كإلا خمبر كابز كنا تاتزي ناي موسى ناي إكزيت استراتيجي ناي كالي بلانات ناي مقبار مدب يرعيو يلن ناي غازر يكازي بكل من قد تتأميد كايو إمارات أبز خبدا فتنا ناي هلاوي زمسل فتنا وناقاتي موغلو الأماناتو ستيل ناب ندعم سريع أب السودان زلوا كم دما نيتوبيا أب مسبلت سجنا زلوا بزبرت أكثر حلو كم زدلن نوع حيزو زحز بؤمن قد جيرو كده حني فتن كم زلينا نرزلنا تزيزي بحكي أقد داسي مدرك كنبلا خلينا بقمت علو إرتران السودان زقبروا زلوا دما مرأي دلي ناويان فقيدهم حقوسات كوينهم لازم مدرك زي كقايد خلوا أب كل تتقرقيرهم نخلنا ببوجنا كحجزنا تنهيهم السودان حجي أب سجى ما إيكونامي أب قال خيكونا كاب قدم جميرو أب نتعنت إرترا العلب وتعد اللوم أب عصرت شو عمد قال سيزباويان حرنا تجرايد لعلى الجام اللوم أب كفانا أب سجمنا كافتا عدنا نبلا عدن لعلي زحجزنا زحبحونا ولا حجون هياو مسكريو أب كينا تبسجى مبدكت كوينهم كل مدياو متحوار مقبار نزواس وذلو نخل هزبتات في اللاي نسودان نتقراين بلعل مورال كتاب مسجونو لاي بتحتني حاتت ملغتي أبقي له كبرن موغوسن نخلهم انت هزب زحالف سماتات نخلهم انت هزب زحالف سماتات حجي أنتي نحن رزقنا زي إيرترا تتكمل زلا موديل نتكونتات تنم بدأ دما أمونغو إيرترا السودان كمدما تجراي أما حراون كأتيب زي سمدوز بال زمدنا مالتي إذا زمدنا زي هذا كابتن بالتجنا تخبده حمام رأسك خونه زخليو معناته أتم كالوت حيلتات نزيه بزي فلاليوم نحتدو كبال عوا أبز بقرسولو زلو أتي زخيات زلو كايدا سمدو نايزوم سلست هزبي بفلا يدما ناي إرتران ناي تقراين ناي سودانن وسانك خوون كم زغلينا نرزلنا سلازي أتي سمدو كفرس زي بلو أبز وانزي دما تزغل تفي سقوم تكخوون زلوينا نرزلنا بتحادة نعانا نمفراس زقبر زلو قعزو
ኣብዚ ከባቢ ተተመሊስካ ሪኢኻዮ ነቲ ጂኦፖለቲካ ናይ ወሽመጥ ሕርሙዝ ፈጢርዎ ዘሎ ፀገም ናብ ባብኤል መንደብ ገፁ ክሰግር ይኽእል እዩ እሞ ነዚ ነገራት እዚ ኣተሓሒዝካ ድማ ሓደ መፍትሒ ንምግባሩ ብዙሕ ስጉምቲ ክግበር ይኽእል እዩ ዝበሃል ዘሎን ብዙሕ ብልፅግና ድማ ኣብታ ኣጀንዳ ተኣትዩ ዝኾነ ይኹን እዮ ወይ ስራሕ ክወሃቦ ዝምነ ዘሎ ንሕና ድማ ብግምጣሉ ምስቲ ጎረባብቲ ህዝብና ኣብ ሱዳን ዘሎ መኸተ ኣብ ሱዳን ዘሎ ኩነታት ናይ ህዝቢ ድጋፍ ከም ዝህልዎ ብፍላይ ድማ ነቲ ናይ ምብራቕ ሱዳን ፅቡቅ ጌርካ ሒዝካ ወታደራዊ ዓቕምናቱ እናሓየለ ከም ዝኸይድ እሞ ነቲ ናይ ሱዳን ቃልሲ ድማ ብዝሓየለ ከም ዝሕይል ህዝቢ ንህዝቢ ርክብ ድማ እናሓየለ ክኸይድ ከምኡ እውን ኣብቲ ካብ ኢትዮጵያ ክመፅእ ዝኽእል ንፈተና ፅቡቅ ዝኾነ ምድላዋት ብምግባር ንኩሉ ሓዊስካ ነቲ ኩነታት ክትምክቶ ምፍታን እቲ ዝበለፀ ስትራቴጂ እዩ ኣብ ልዕሊኡ ድማ ምስ ግብፅን ስዑድያን ዝግበር ዘሎ ዝምድና እውን ሓዊስካ ክኽየድ ዝኽእል እዩ ሓንቲ ዘረባ ኣላ ናይ ፕሬዚደንት ኢሳያስ ፅቡቅ ጌርኩም ክሰምዕዋ ዝደሊ ኣብዚ this is going to be very interesting now ዘይርከብ ዘሎ ርግኣ ዘይርከብ ዘሎ ጠንቁም መን ስለምንታይ ታሕቲ ኩሉ ግዜ ትመፅእ ምክንያቱ ወላ ነዚ ሓድሽ ኣውፅሞ ዘለዉ ሰነዳቶም ቋንቋታቱ ቃላቱ እናቀያየሩ ነቲ ናይ ቀደም ኣተሓሳስባ ደመሓይሽዎ ክመስሉ ኣብ መንጎ መስመራት ዝንበብ መልእክትታት እናመሓላለፉ እንታይ ድሞ ዘለዉ እንታይ ሓድሽ ኣለዎ ደንበር ከቕይሩ እዮም ቀይሩ ከኽብሉ ድዮም ኢልካ ናብኡ ተመሊስካ እንድሕሪ ሪኢኻዮም መበቆል ናይ ባህሎምን ኣተሓሳስቦምን ክቅይር ክእል ኢልካ ዝሕሰብ ነገራት ንምንታይ ኣብ መወዳእታ ናይ ዝሑል ኩናት ነዚ እንኳ ቀፅራዊ ዝበሃል እዩ ፖላር ዝብልዎ ስርዓት ክንህዝ ኢና ክብሉ ከለዉ ሓድሽ ሓሳባት ኣይመፀን ኣብቲ ናይ ዝሑል ኩናት ዝነበረ ግዜ ኣብ መንጎ ብሶቪየት ዝምራሕ ዝነበረ ቀፅርን ኣብ መንጎኦም ዝነበረ ምትህልላኽን ውድድርን ብዝተርጎምካ ክትርጉሞ ትኽእል ኢኻ ግን ናቱ ባህርያት ነይርዎ እዚ ባህርያት እዚ ስለምንታይ ተቐይሩ ምንታይ ናብ ዓንዳሪ ዝኾነ ናይ ዩኒፖላር ወይ እንቋቆጥራዊ ኣተሓሳስባ መፅኦም ንሱ 30 ዓመታት ዝፈጠሮ ፀገም ከንታይ እዩ ንድሕሪ ሕጂ ከናበይ ገፆም ክኸዱ ኢልካ እንድሕር ሪኢኻዮ እታ መሰረታዊት ኣተሓሳስባ ኣናበይ ዋላ ኣብዚ ናይ ትማሊ ናይ ሩስያ ናይ ካሊእ ዝረባ ምስ መፀ ባህርያቶም እንታይ እዩ ናይ ኢሎም ንታሪክ እንድሕሪ ተመሊስና ክንሪኦም ክንክእል ኣለና እዚ ኣሜሪካ ዝበሃል ፕሮግራም ኣብኡ ዝነበሩ መበቆላውያን ኣለዉ ሎሚ የለዎም ኣፅልሞ ማትዮም ኣብ ካናዳ ከምዚ ተረኺቡ ትማሊ ኣብ ኮንጎ ከምዚ ተረኺቡ ኤትኒክ ወይ መበቆላውያን ዝበሃሉ ህዝብታት ፀኒቶም ደሂሎም ኣብ ዝኸድዎ መሬት ኣብቲ ዘመንቲ ነቲ መበቆላዊ ህዝቢ ተጭምቶ መሬቱ ክትወስድ ምን ምግባት ከመይ ገይሩ ተኸስኩሱ ኣሜሪካ እንዳሂሎም ኣፅልሞ ነቲ መበቆላዊ ዝበሃል ያሎ የለን ካሊእ ምስ ሰኣኑ ብድራግን ብገለን ገይሮም ከማን በታቲኖሞ ኣሰሩ ኣሎ ኢልካ ሎሞ ትዛረባ መሬት ናይ መን ዋናታቱ የለዎም ኢልካ የለዎም ጠፍዮም ነቲ መሬት ከልንዕዎም ዝደለዩ እንታይ ገይሮም ባሮ ተድልዎም ዝኩሉ ባርያ ናይ ኣፍሪቃ ኣብ ኣትላንቲክ ተኣሊቑ ተረፈን ብሕማም ዝጠፍአን በበለን ተራሪፍካ ሕጂ ዘሎ 10 ዝኸውን ፀሊም ኣሜሪካዊ ዝበሃል ባርያ እዩ ነይርዎ ብኡ ሕርሻ ማዕቢሉ ባህሊ እዩ ንክንደይ ዓመታት ከይዲ ባርነት ኣብ ኣሜሪካ ተኢሎምኻ እቶም ደበሪኡ ነበሩ ወነንቲ ኦኬ ሕጂ ክልተ ነገራት ክንርኢና መጀመርያ እዚ ፕሬዚደንት ኢሳያስ ዝብሎ ዘሎ ኩነታት ሓደ ነቲ ነገር እቲ ፅቡቅ ጌርና ንክነስተውዕለሉ ንክንርድኦን ዝግበር ኣገዳሲ ኮይኑ ይስምዓኒ ምክንያቱ ነዚያ ቪድዮ እዚኣ እናገበርኩ ከለኹ ሕጂ ዝወፅእ ዘሎ ሓበሬታ ኣብ መንጎ እንዲ ኮሊፈኩም ነይረ there is this video right now ሕጂ breaking ዝብልዋ ዘሎ ቪድዮ ዝርኢ ዘለኹ እንታይ ኢልና ነርና ዓንተቦ ኣብዚ to Truth Social just moments ago. Into the skies of Israel over the ናብ ኣሜሪካ ገፁ ዶናልድ ትራምፕ ናብ ኢራን ክገብሮ ዝደሊ ዝነበረ መጥቃዕቲ ጠጠው ከም ዘበሎ ተነጊሩ ነይሩ ራይት ሕጂ ዝርዮ ዘለኹ ሓበሬታ ግን እስራኤል ዶናልድ ትራምፕ በይኑ ዝገበሮ ውሳነ ስለ ዝነበረ ንዑ ጥሒሳ እስራኤል መጥቃዕቲ ኣካይዳ ከም ዘላ እዩ ዝንገር ኣብዚ ረእይዎ ተሓቲቱ ነይሩ ነቲ መጥቃዕቲ ከመይ ኢኹም ትሓስቡ ዘለኹም ተባሂሉ ነይሩ ድሮ ኣሜሪካን እስራኤልን ይረዳድኣ ከም ዘየለዋ ዘርኢ ምልክት እዚ Will you participate in those strikes and what do you think should happen next in this campaign? I think President Trump knows exactly what he's doing and whatever we do together and as far as possible in confidence. So again, the president just breaking some news this morning and saying that there will be a 5-day delay to any strikes on Iran's power. እንታይ ዝብለኩም ዘለኹ ነተንያሁ ዶናልድ ትራምፕ ምቁራፅ ናይ ተኽስን 5 መዓልቲ ዝኾነ ይኹን ናይ ፀዓት ቦታ ናይ ኢራን ክህረም የብሉን ንሕና ምስ ናይ ኣሜሪካ ተዘራሪበ ምስ ኢራን መራሕቲ ተዘራሪበ ብዝበፃሕኮ መንገዲ መጥቃዕቲ ክንገብር ኣይኮና እቲ ናይ 48 ሰዓታት ኢለ ዝነበርኩ ቀይረየ ኣለኹ ኢሉ ድሕሪ መፅሓፉ ነተንያሁ ናይ እስራኤል ማለት እዩ ብግሉ ኣብ
ሳውስ ፓርስ በሃል እቲ ናይ ጋዝ ቦታ ናይ ኢራን መጥቃዕቲ ከም ዘካየደ ዝነግር ዘሎ እዚኣ ድማ this is a clear demonstration ንሃገራት ዓረብ ንከጥፈአን ባህጊ ከም ዘለዎን መደብ ከም ዘለዎን ድሌት ከም ዘለዎን ኣብዛ ሓለፈ እንታይ ኢልና ነርና መጠንቀቕታ ናይ ሃገራት ዓረብ ተሪር ዝኾነ መጠንቀቕታ ሂባቶም ከም ዝነበረት ኢራን እንታይ ክገብርዎም ከም ዝኽእሉ ከቢድ ዝኾነ ነቲ ናይ ኤነርጂ ቦታኦም ክሃርሞን ናብ ካሊእ ከቢድ ፈተና ክእትዎም ከም ዝኽእሉ ነጊሮሞም ነይሮም እንታይ ገብራሉ ነተንያሁ ኣጋይን ነተን ሃገራት ዓረብ ንክረማ ታርጌት ብምግባር ናይ ዶናልድ ትራምፕ ምቁራፅ ናይ ተኽሲ ዝተባሃለ ጥሒሱ በይናዊ ስጉምቲ ወሲዱ ናብቲ ኩናት ኣትሽለ እዩ ዝበሃል ዘሎ እዚ ድማ ዶናልድ ትራምፕን ነተንያሁን ብሓደ ከም ዘየለውን ካልኣይ ድማ ነተንያሁን ዶናልድ ትራምፕ ብድሕሪ መጋረጃ እናሰሓበ ናብቲ ኩናት ይእትዎ ከም ዘሎን እቲ ኩናት ክቕፅል ዝደሊ እስራኤል ምዃኑን ንጹር እናኾነ ይመፅእ ኣሎ እዚ ኩነታት እዚ ድማ ኢራን ፀብለልትነት ናታ ኣረጋጊፃላ ክንብል ከለና ከም ብሓድሽ ናብ ከቢድ ፈተና ንምውሳዱ እዩ ዝግበር ዘሎ እዚ ከዓ ንሕና ተገምጢልና ክንሪኦ ከለና this is very interesting ሕጂ ዴቨሎፕ ዝገብር ዘሎ ኩነታት ኢና ንርኢ ዘለና ስለዚ እንታይ ከርእየና እዚ this is going to be very very interesting ምስ ግዜ እናቐፀለ ክኸይድ ከሎ ዶናልድ ትራምፕ ኩናት ክገብር ኣይደልን እየ ይብል ኣሎ ብግምጣሉ እትያቶም ድማ ነተንያሁ ድማ ነቲ ኩናት ከቐፅሎ ይደሊ ከም ዘሎ ንርኢ ኣለና ኢራን ድማ ዋላ እውን ነቲ ዶናልድ ትራምፕ ዝበሎ ንግዚኡ ኣይተቐበልናዮ እንተበሉ ዕላማ ናቶም ኩናት ክገብሩ ምዃኖም ግን ገሊፆም ኣለዉ ኢራን እንታይ ኢሎም ኣለዉ ኣሜሪካ ዶናልድ ትራምፕ ይሕሱ እዩ ዘሎ ከጥቅዕ ምዃኑ ንናይ ነዳዲ ቦታናትና ንኻልእ ናይ ኤነርጂ ቦታናትና ከጥቅዕ ምዃኑ ርዱይ እዚኣቶም ካብ ኩናት ዝዕርፉ ሰብ ኣይኮኑን ከደናግሩና ስለ ዝደልዮም ስለዚ ንሕና ነቲ ክገብርዎ ዝኽእሉ ተዳሊና ክንፅበ ኣለና ዝመስል እዩ ንዶናልድ ትራምፕ ኣሚንና ንድቅሰሉ ወይ እውን ንዕርፈሉ ኩነታት ክህልወና ይክእልኒ እዩ ዝብል ዘረባ ንሰማዕ ኣለና very very interesting right now ሃገራት ዓረብ ድማ ግዳይ ናይቲ ኩሉ ዝግበር ዘሎ ኩናት እየን ዘለዋ ስለዚ ነዚ እናተገበረ ከሉካ ጎኒ ጎኒ እንታይ ይርኢ ኣለኹ ኢማራት ሕጂ እውን እንተኾነ ናብ ኢትዮጵያ ገፁ ብዙሕ ኣፅዋር የንቀሳቅስ ከም ዘሎ ስለምንታይ የንቀሳቅስ ኣሎ ብርግፅ ናይ ኩናት ሸውሃት ናቱ ጌና ከም ዘይተወደአን ጌና ንዳዕመ ሰሪዕ ንምድሓን ከምኡ ድማ ነቲ ብልፅግና እናሓየለ ንክኸይድ ዝኾነ ይኹን ተበግሶ ክወስድ ዝኾነ ይኹን ምቅያር ናይቲ ኩናት ተጋጢሙ እቲ ኣብ ኣቡዳቢ ዘሎ ስርዓት ናብ ኤርትራ ገፁ ክግበር ንዝኽእል ፈተና ንክግበር ዝኽእል ኩናት ልዑል ድልውነትን ልዑል ኢንቨስትመንት ከም ዘለዎ ኢና ንርኢ ዘለና ስለዚ ኣጋይ መንግስቲ ኤርትራ ዝገብሮ ዘሎ ፅምዶ ይኹን ካልእ ስጉምትታት ኣዝዮም ኣገደስቲ እዮም ክኾኑ ምክንያቱ እቲ ኢማራት ዝበሃል ብዘየገድስ እንታይ ዓይነት ፈተና የጋጥመሎ ዕላማ ናቱ ናብ ቀርኒ ኣፍሪካ ንጹር እናኾነ ይመፅእ ኣሎ ናብ ቀርኒ ኣፍሪካ ብፍላይ ድማ ንሱዳን ንምምቃል ናብ ኤርትራ ድማ ብብልፅግና ጌርካ ወራር ንምግባር ንጹር ዝኾነ ዕላማ ከም ዘለዎ ካብ መዓልቲ ናብ መዓልቲ ክበርሃልና ይኸይድ ኣሎ እንተኾነ እቲ ቅውንነት ተኣምላኽ ስነታ ኢራን ንዓና ኢሉ ድዩ ገይርዋ ዘሎ ዋላ እንታይ ኣይፈልጥን እየ ስለዚ ኢራን ትገብሮ ዘላ መኸተ ነቲ ናይ ብልፅግና ካልኩሌሽን ከም ስርዓት ይድርዕመሎ ክንብል ከለና ናይ ብሓቂ ተኣምራታዊ ምንቅስቃስ ክንብሎ ንኽእል ብግምጣሉ ኤርትራ ኣብ ፅቡቅ ዝኾነ ኩነታት ስለ ዘላ ኣብ ነፍሳ ትተኣመን ሃገር እውን ስለ ዝኾነት ምስ ሱዳንን ምስ ትግራይን ምስ ካልኦትን ኮይና ነቲ ናይ ብልፅግና መፃወድያ መፅይዎ ዘሎ ኩሉ ዓይነታዊ ፈተና ተጠቂማ ነቲ ብልፅግና ክድርዕሞ ከም ትኽእል እውን ተስፋ ዝህብ ኩነታት ክንብል ንኽእል ኢና እዚ ከምዚ ኢሉ እናሃለዎ ከሎ ካብ ትግራይ ዝወፁ ዘሎ ድምፂ ድማ ስምዑ ኩላ ነገርስ ካብ ውሽጣዊ ሓድነትን ጥንካረን ዝመፅ ናይ መጨረሻ ከዓ ያው እንድሕር ሓይሊ ዚሃብ ይበዋጋ የለ በተለይ እዚ ከባቢ ከዓ ካብ ሓይሊ ወፃ ክንነብር ኣይ ግልፂ ክንዘራርብ ተጋሩ ክንነብር ተኮይና ሓይሊ ሓይሊ እንታይ ሓይሊ ውትድርና የድልየና ሓይሊ ኢኮኖሚ የድልየና ሓይሊ ናይ ኩሎም ማሕበረ ኢኮኖሚያዊ ዓቕሚ ጥንካረ የድልየና ሓይሊ ፖለቲካ ምርድዳእ የድልየና ምንም ጥርጥር እዚኣ ንምግባር ብፀሎት እዩ እዚኣ ንምግባር እሽተይ መስዋዕት ከፊልካ እያ ምቸትካ ንጎኒ ገዲፍካ እያ ኣብ ከምዚ ዓይነት ከቢድ ናይ ብሄር ቻለንጅ ንባዕልካ መስዋዕት ከፊልካ ብዙሕ ግዜ መስዋዕት ዝበሃል ፊዚካሊ ኣብ ውልቂ መስዋዕት ምኽፋል ይሰብ ዝብሉ ኣነ ካብ ፊዚካል ኣብ ውልቂ መስዋዕት ምኽፋል ማታ ዝቐለለ ዝኸበደ ዘለዉ ኣረኣያታት ዘለዉ ፀገማት ተቃሊስካ ንባዕልካ ኣሚንካ ከባቢካ ኣሚንካ ስራሕካ ሸኒፍካ ሕብረተሰብ መሪሕካ ለውጢ ምምፃእ ዝለዓለ መስዋዕት ኢለ ዝኣምና ፐርሰናል ንዕላማ ደው ኢልካ ምንባር ዝለዓለ መስዋዕት ፊዚካል መስዋዕት ማ ዝኾነ ሰብ ዝኾነ ኣጋጣሚ ናብ ዝኾነ ቦታ ከድ ብድሮን ኦፍ መኪና ወይ ብደለ ክስዋ ይኽእል እዩ ካብ ዘለ
سابت اليوم يسكت تفلان تزل على قد بروسس بروسس وش تعتيها نبعلها كلهم عن التهلك بديها مو تعي تزل على مسؤول يتلازم سلازي أوزر لهم كادرسات كنا يسراوي تعالى نتبروسس نتحس دتكنا زول لسنا فتحنا رميت مخاد مالك سابت لينا معدنا مسؤول مخبر كم زلنا معلنا داست مقارنا internalize دا قبرنا دا خرعنا تمرحنا يوم أيك زولو سؤالهم حجي كابزينا يا مقباي حركاتهم بوجن بلتقنا بصنوع زخصص اللويو سلامتاي كم تريو زلهم حيلي أمنا قداسيو حيلي انت لكات رايخا أبز زوبازي نزل لنا فتنا كن صغر نخل حيلي انت لكات مايخا أبتناي كرنا أفريقيا بوليتيكا كتواسا تغل تبل حيال مرقت يا زلاتو مهنياتو حيلي مال الدماء وطبعو كون خلي كنقد وتدراو حيلي كل وكالو وتدراو حيلي ناتهم تداخيمو كل نجار كودا كم زخلي زنجار زلو سلازي ناي نعوز مسل تريج زخونه مرقص دما نتكونتات اب مغيار عبي استواصو يقبر كم زلو يزنجار زلو كالب كوسالكم بزح نجار كريكم سلو زخونكي حنتو نيرابزي نزي كونتات زي كسع كندي there was this video اب ناي تغارو كاب استفلاليو عيلتات ناي تغار دوص زلو مستن احنا نخدو زلنا مستصمدو مستكونتات ناي بوليتيكا سع كندي نقدميتي خيتهم زلوتي ناي سمين حزبي محزنات نايتهم حزبي كسع كندي ناب صبو قصو يخيد كم زلو زياس كسمعوا زياونا قداسي زربايا اب قداماي دليت حزب تግራይ ናቦቱኡ ንምምላስ ትግራይ ሉዓላውነታ ኣኽቢራ ኣብ ምንባር እዚ መሪሕነት ክቕየር ኣለዎ ዝብል ሓይልን መሪሕነት ክቕየር ኣለዎ ዝበሃል ዘሎ ሓይልን ቅዋሙ ብላክ ኤንድ ዋይት ሰራዊት ትግራይ ይፍረስ ዝብል ሓይልን ንህለበስ ሰራዊት ትግራይ ይፈርስኒ ዝብል ድማ በዝሎ ንዓይ ናይ መሪሕነት ዓቕሚ እዚኣ ኣነ እዚኣ ንዓይ ተድልየኒ ካሊእ ዝባዝእ ካሊእ ስንክሳር ካሊእ ናይ ውሽጣ ውሽጢ ዝገብርዎ ነገር ንዕኦም ይምልከት ንዓይ ዘገድሰኒ ኣብዚ እዋን እዚ ትግራይ ዋሕስ የድልያ እዩ ህዝባ ናብ መረበቱ ክምለስ ኣለዎ ሉዓላዊ መሬታ ድማ ናብ ቦትኡ ናብ ንቡር ክምለስ ኣለዎ ነዚ ኣቐዳሚነት ሰሪዑ ኢና ክንዛረብ ኣብ ቀዳም ሓደ በሉ ንቐፅል ክልተ ክበኩም እየ ድሕሪኦም ናይ ኤርትራ ክሰግር እየ ዝብሉ ስኢሎም ኣብስትራክት ዘይጭበጡ ዝኾኑ ሰባት ዘይኮኑስ በቃ ብግልፂ ዝፍለጡ ሰባት እንዮ ንኣብነት ክልተ ነገራት ከልዕለልካ ኣይ ሓንቀፈን ጥራሕ ዘይኮነስ መንግስቲ ኢትዮጵያ ነቶም ወሪሮም ዝሓዙ ሓይልታት ሲ ካብ ምዕራብ ትግራይ ኣውፅዎም እዩ ዝብል እኮ በዓል ካብ ዘለኻሉ ጀነራል ፃድቃን ነጊርካ ሕዚ ካብ ቀረባ ግዜ ኣብ ኣዲስ ኣበባ ዝተኻየደ ሓደ ናይ ደራሽ መድረኽ ነይረ ባዕሉ ጀነራል ፃድቃን ሕዚ እውን መንግስቲ ኢትዮጵያ ዓንቂፎ ይፈልጥ ተፈናቀልቲ ንምምላሲ መንግስቲ ኢትዮጵያ ዓንቂፎ ይፈልጥን ኢሉ ሕዚ እውን ብግልፂ ተናጊሩሉ ማለት ሕዚ ሕስናት ኣነ ብዛዕባ ጀነራል ፃድቃን ስኢሉ ፖለቲካዊ ከስቢ ንምርካብ እዚ ኢሉ ንማለ ኣይኮንኩን ማለት ሰዋና ኣለዎ እዮም እቲ ጉዳይ ሲ ስኢልና ዘይጭበጥ ዝብሉ ኣለዎ ኣይኮነን በቃ ዝግልፂ ሰባት እዮም ዝብልዎ እቶም ኣብ ትግራይ ኮይኖም ኣብ ውሽጢ ትግራይ ኮይኖም ምስ መንግስቲ ኢትዮጵያ እተን ኩለን ሸርሕታቱ መንግስቲ ኢትዮጵያ ኣብ ልዕሊ ትግራይ ክፍፅም ምስ መንግስቲ ኢትዮጵያ ዘይኮነስ ንመንግስቲ ኢትዮጵያ ዝሰርሑ ዝነበሩ ሰባት ምስ መንግስቲ ኢትዮጵያ ምስራሕ ኣብ ስምምዕነት ፕሪቶሪያ ቀሚጥና ኢና ምስ መንግስቲ ኢትዮጵያ ተቀራሪብካ ምስራሕ ንመንግስቲ ኢትዮጵያ ወኪልካ ምስራሕ ግን ክሕደት እዩ ንመንግስቲ ኢትዮጵያ ዝሰርሑ ዝነበሩ ሰባት ብግልፂ ከምዚ ገይሮም እዮም እዚ ብተደጋጋሚ ኢሎምዎ ትግራይ ዝነበሩ መራሕቲ ነቶም ሕዚ ማለት ግልፂ እዩ ስኢልና እውን ካልኦት ወረርቲ ሓይልታት ከም ንሪኦ ዘለና ጉዳይ ናይ ትግራይ ውሽጣዊ ፀገምናቶም ኣዝዩ ከቢድ ኮይኑ የሳቅዮም ከም ዘሎ ኢና ንርኢ ዘለና ብሓፈሻ ናይ መወዳእታ በዚያ ገይረ ክውድእ እየ ዝብል ኣበይ ኣሎ ሻዕብያ እንተበልካዮ የለ ዮሴፍ ሃይለ ስላሴ ይብል ነይሩ ኣፍታ ድሕሪ ኦፊሰይስ ኣሎ ኢሎም ፅሒፎም ኢሉ ከይደበየ ኣሎ እንተበልክዎም የለን ኣበይ ዳ ኣለልኩም ትፅሕፉ እንተበልክዎም ነቶም ፀሓፉ ኣይ 1 ኪሎ ሜትር ካብዚ ርሒቑ እዩ ኢሎምኒ ድሓረኡ ክዓሰብ ስለ ዘሎ እስክኺድ ረአ ኢለ ሰዲደየ ኢሉ የለን ዝኣተወ ሻዕብያ ብዘይብሉ ሻዕብያ ኣቲ እዩ ብምባል
هاي لبزي أتجاجي لو شعبي أكو أب مريت تجري كونن عتيو أب رؤسهم يعتيو أب رؤسهم تعتيوهم دما لك كم قرابة كالات كم ساعتوه حنسام ساعتوه ككبرتا سلا تخدم كوت أكملت هاي كونن سلزي كم قر خوين شعبي أب رؤسهم سلزي عتوه يتسجم هانت فيديو لازياس كسمعوها. Here to brief you on the current defense situation. Our forces remain vigilant and ready to defend our nation. General Sabat, with Iran striking UAE targets, what is Eritrea's position? We hope cooler heads will prevail and end the war sooner. Are you concerned about escalation in the Red Sea region? We are always aware of escalation. We are vigilant from a distance. The UAE is being hit repeatedly by Iranian strikes. Does this affect Eritrea? Instability anywhere concerns us. Peace benefits everyone. Eritrea must be happy seeing the UAE being bombed daily by Iran? No, Eritrea will never push for war or celebrate when anyone is attacked. But the UAE is supporting Ethiopia's push. يا تبط فيديو تجبرت يا بدانيال يماني لوم يوم جيروم مازلو جنرال سبحات فريم انترفيو كم تجبر جيروم يوم زاربوه نتير سناير تراوينا بقمتي يوم يوم جن I am still جنرال سبحات فريم بزو فيديو تجبر يدلني ستيل وين the guy is very very intelligent لليود ما قالاتو بصبغ من قد كقمت زغل زنبر سبيو بزو انترفيوز ناتو جن سالي اي بجنرال سبحات فريم جيروم زقبرو وزلويو كما يتري والله نزو كنتات ناي إيران ناي إسرائيل أمريكان لومهم I hope تنقر رقعت رقيبو مفتاح راكب إمارات دبدب كم زلا بمرايكم مستياب كأرناف كأي بحرك قبرو وزدليو زنبرو كما يسمعكم لومهم ناي زغونة هجر تدبدبون ترمون عنا دس لنا نقرأي كونن سلزي سلام بكل يندلي نابلي تغكلنيا ዲፕሎማቲክ ዝኾነ ጽቡቕ ዝኾነ ዘረባ ይዛረብ ኣብ ቀርኒ ኣፍሪካ ክፍጠር ዝኽእል ዝነበረ ፀገም ብሰንኪ ዝናይ ኢራን ትሒኑ ይበሃል ከመይ ኢኹም ትሪእዎ ክሳዕ ክንደይ ከጥንቃቐታት ኣለኩም ናበለይ ዝሓቶ እቲ ዘሎ ኣብ ርእስና ዘሎ ሕቶታት We hope they reconsider that effort, but that does not mean we wish war against them. They are accused of assisting RSF in Sudan as well. Why sympathize for UAE? Because Eritrea believes in peace and understands the cost of war. I'm aware that Eritrea has been unfairly portrayed as a warmonger by the West, but nothing could be further from the truth. The Eritrea government and our people understand the true cost of war. إمارات نتيوم حجزات أجمع كتغني بمنجد السودان يكون بمنجد إثيوبيا جراب زي فتنات كم تجبروا لكم زلا ناتفلت خلوا سلام تايدن جات ستات قبلي إمارات تجبرون زبل دما برجس تجبروا زلا نبير تراجس أنا بعصب تجبروا زلا داق ما قمت كتجبروا لون كابس كم عينة تجبرات كتقطع من دليل زمالات كن نتفقتان حماقان من مالتنا يكونان يزبل كنا زخنا بوليتيكا ومسينا نرزلنا بحكي جنرالي كاب جنرال سبحات فريم كوتس عين زرباونيو زخونه كم زنا جبروا بزح صبوا نجارات كجبروا يخاطر يوم but again we need more of this كم زعينة communication أبزوان زوين أقداسيو ولو كمان جسير ترى تغلا لا سقط عمريت انتلو صبوا دمايو تكونتات ناخبدة سلزة خيد زلو نعنا جن بغتها نبانا مسانا زتها عز نجارات هلو أما ودا تاجن حنت نجار ترايا تبرهلنا زلا زنا إيران كينات كاب ساعتنا بساعتنا نتغير يزخيد زلو إسرائيل زبهال دما all in نتنياهو نزو كينات زي ني إيران كيدا مسست أو كبد زدلي كونن أمريكا دونالد ترامب دما أمونغو تغركيرو خمزلو يم دقفتنا تدزارة بزلو بزحري تتحيزو خمزلو أمونغو تغركيرو خمزلو بزح من قد حيزو ما خمزلو وزمسلنا قرن رلنا نتعداقاتات كالرقاقة نتكونتات كاب قصصر وسعين خي كيد تنهقرات عرب دما بوغيران كيلك كما نسوك دلو خلو بتدما إسرائيل زبال هجرات عربي لكم ولا قال أكبر إيران تراك التفاعلوا تتخيلوا دما إيران كتفخلا نتن هجرات عرب توعوا عبيلات اللهم دحر خيدا نتعلى ما ناتهم كسر حلهم يخلي كل زن رياز لنا جن بمولهم تم هجرات عرب وانت كأنا زلوا نير ترى بفلو يزرب حزن بره هجرات هيكونون كلها سعودية محاويسكا كلاتهم أبي إيرترا هنات زغنا بركتون يروان كنا بلاين خلينا ولا كشر كنا تالنا تبلنا سلزي بتاجات إمام زلوا نخلاتهم سعوديون بلهم إماراتهم بلهم قطرهم بلهم بحرينهم بلهم كويتهم كلاتهم تمرت دوستوا لقات عمي سلزة خون زلوا أزو كنتات زي تدميرو وديلو كيدو نيرترا ربحا كل وزغليو برقص تزلوا كنتات دما نبلتقنا حاديو كفلت كم زلوا قبري غليو تصفان قبرز كنتات دما نسو باتاتهم أجندات وهيبونا بنا شجر كفتر حسب زنبريو أتا كنتات جنب سنك زناي ندادي كمو نايدوقي ناي كال نقرات كلها تتمتما دبولا خوينا تولا تكونت هاد ما نابي قصليو باي ذا واي ندادناتو مس امارات مخانو سلازفلته دما زخوني يكون ندادون كابتن كلاي مبرا
كوص كم زي كل غيرهم كقبر ويم مهنياتو مس إمارات ويم مس أمريكا قلوع زخونة دقاف تقبر زول حيلي إيران تغلالا تقاومو من ربحاتات ناتهم كم زقوص أنت تقبر سلازلا بعلو أبتاقود قوادات شيلو حانت فيديو كبير ترادو وصت بقولوا نقر أزي بدايو سلازي زل كانوا سيزين أزين حيالاتي أزين فاكين ملو دلونا تلني ما يش معنا زبحر زسي كندي أبوتاتنا أديتاتنا إحواتنا كلهم دم كفيلون سابزن فوس نحن دم بغلي نسولو بحر سي كنا نحن هم كمعتهم دلواتنا مالتي نت بحر زس بقونا ما نمسد نخيتون فوس كانت زحالفين هيوتنا نعرفلهم دلوات عندنا مالتي حلوة بحري صباح حلوة بحر من الخلنا أتصوها كانت فات مسرح مالتي هنجها أجا جالبة حامش تسوات لنا كلتا مدفعجي كلتا تحسدوكان حانتها أوبريتر مالتي قبقان سرحة لنا أزو حرزس حدري غاطة قبل كذا لها مالتي أزو حرزي كنا جدانو أبوتاتنا ناديتاتنا نزحال فالو خصاب زغانة أفتوها بقدر الله سرحتك كل جزء تابعي خد سابق مالتي ደቂ ኣንስትዮ ሶውራን ናጽነትን ኣብ ዓውደ ውግእ ዘርኣይኦ ኣብ ታሪኽ ውሕድ መላልክቲ ዘለዎ ጅግንነትን ልዑል ተሳትፎን ማዕርነት ብተኻፋልነት ስራሕ ንዝብል መሪሕ ሓሳብ ህዝባዊ ግንባርን መንግስቲ ኤርትራን ብግብሪ ኣብ ምርግጋጽ ታሪኽ ዝምስክሮ ዕማም ኣሳሊጠን ኣለዋ ጓል ኣንስተይቲ ኤርትራ እውን ኣብ ሓዲድ ረጊጻ ትቕጽል ኣላ ጀና ደለና ክብል ማለት እዩ በቲ ትስራሕ ዘሎ ስራሓት ክትሪኦን ከለኻስ ብጣዕሚ ፅቡቅ ስራሕ እዩ ትስራሕ ዘሎ ልክዕካ ተላቢስና እየ ዝብል ማለት بمولو حيل بحري زعطقو حكي بمولو زن أولاد دك نستيو حيل بحري زبهلا بمولو بمعرين تكافلو معرو تبعدا مالتي تكنيك ولو ራስ ድሚራክ ሳብ ራስ ቄሳር ዝንጸፍ ሰጣሕ ባሕሪ ህይወታው እንትኹን ከም ዘይትበቀሉ ምጥጣሕ ህይወቶም ንዓመታት ኣብ كم حاجه شعله زغول ነገር ስለዚህ ሓይሊ ባሕርና መን ይሕልዎ ከም ዘሎ ነቲ ኩነታት ንክትፈልጡ ኢለ ገይረዮም ኣብ ኤሪቲቪ ላትኩም ኬትኩም ስምዕዋ ኣብቲ ዝቕፅል ዜና ምስ ንሰግር በዚያ እስከ ክንጅምር Eritrea National Football Federation, we are glad to inform you that you have been selected to represent the Eritrean senior men's national team in the AFCON 2027 preliminary qualifiers. Congratulations. All the hard work that you guys put in, all the hours, all the driving you guys did for me, all the times that I wanted to quit, you guys kept telling me to keep playing. ሪዎ ዘለኹም መንእሰይ ሃገራዊ ፃውዒት ናይ ሃገራዊት ጋንታ ናይ ኤርትራ ክቕበል ከሎ ዝገብሮ ዘሎ እዩ ፕሮፌሽናል ፉትቦል ፋሕሚ ኢብራሂም ዝበሃል ማለት እዩ ሃገራዊት ጋንታ ኤርትራ ወግዓዊ ፃውዒት ጌራትሉ ናብቲ ፃውዒት ክቕበሎ ከሎ ነዚ ኩሉ ዝደኸምክዎ እዚ ኩሉ ዝፀዓርክዎ እዚ ዕድል እዚ ስለ ዝረኸብኩና በለ ናይ ብሓቂ ተመሲጡ እዩ ዝዛረብ ስቢሩፉል ንሃገርካ ክሳዕ ክንዲ ዝፈቲኻ ንሃገራዊ ፃውዒት ንሃገራዊት ጋንታኻ ንኽትውክል ክሳዕ ክንዲዚ ሓበን ተሰሚዕካ ኩርዓት ተሰሚዕካ ክንርኢ ከለና ናይ ብሓቂ ተሓጒስና ንሱ ጥራይ ዘይኮነ ድማ ወለዱ ድማ ከምዚ ገይሮም ዘዕበዩልና መንእሰያት ናይ ብሓቂ ንሕጎስ ንሱ ዝርከቦም ካልኦት ብዙሓት መንእሰያት ድማ ናብቲ ሃገራዊት ጋንታ ይፅምበሩ ከም ዘለዉ ድሮ ነዛ ቪድዮ እናገበርኳ ከለኹ ዝርዮ ዘለኹ ዓሊ ሱሌይማን ናብ ሞሮኮ መፅኡ ከም ዘሎ ዘርኢ ኣብ ቪድዮ እናእተዎ ከሎ ይርኢ ኣለኹ ካልኦት ምናልባት እቲ ሊስታ ኣብዚ ዝርዮ ዘለኹ ገለ ጉድለታት ክህልዎ ድሮ እታ ሃገራዊት ጋንታ ሒዛቶም ዘላ ተፃወቲ ኢሎም ዘውፅዎ እዩ ጎልኪፐርስ ወይ ከዓ ፖርቴለ ማለት እዩ ክብሮም ሰለሞን ዓወት መሓረና ከምኡ ድማ ዮናታን ስልጣን ኢሎም ኣለዉ ዌስተርን ዩናይትድ ክልተ ካብ ኤርትራ ካብ ቀይ ባሕር ደንደን ሓደ ድማ ካብ ኣውስትራልያ ማለት እዩ ተኸላኸልቲ ካብ ኣልታሕሪር ወደብ ከምኡ ድማ ዮሴፍ ካብ ደንደን ናሆም ካብ ደንደን ደን ቪክቶር ፎረስ ዝበሃል ካብ ኖርዌይ ማለት እዩ ጀማል ዓሊ ካብ ፕሪስተን ካብ ኣውስትራልያ ማለት እዩ ዮናስ ድሪስ ድማ ካብ ስዊድን ማለት እዩ ኣብ ማእከል ዝፃወቱ ዓብልሎም ካብ ቀይ ባሕሪ ናሆም ታደሰ ካብ ደንደን ናሆም ግርማይ ካብ ስዊድን ተስፋልደት ካብ ስዊድን ከምኡ ድማ ናርሙሩድ ዝበሃል ከዓ ካብ ጀርመኒ ረድኢ ድማ ካብ ቀይ ባሕሪ ማለት እዩ ስትራይከርስ ኣብ ቅድሚት ዝስለፉ ድማ ሮሜል ካብ ደንደን ቤንሁር ካብ ቀይ ባሕሪ ማለት እዩ ኖቤል ካብ ኖርዌይ ማለት እዩ ዓሊ ሱሌይማን ካብ እስማኤልያ ግብፂ ኦሊቨር ህንፃ ድማ ካብ ኖርዌይ ፋሂም ኢብራሂም
كاب فيليبينس يا فيليبينس مالتيو سيم إيوب دما كاب شيفيلد يونايتد سونا بتهاجرايت كانت له مثلاً فيلمون جرز جهير كاب هولاند مالتيو so it's so beautiful كنزيم كالوت هنا له بساعتي حدث سبالله نعم سومي مثلاً سلازي كم زتري وزلهم هاجرايت كانت أنا إرترا درجة بحكي بتصفى بس كاب سلطنتي نشتك نسمع سلطاني قاشايو ثم أبز الزور مثلا درجة نزنا شناتي مسي حدش يكون دموعه بزع عمت زجوري مثلا درجة كلتا استعملتي يرنا لنا بزي أشناتي ماتيو ثم دقة دلوها من الوقت نسوم حجي هذا حتى رمعتي قرب وسيكا درجة لحش سرح يبل بركة كوما يزم دلو مثلا حاجة أسوق كوما يدلو نمرزم صوتي ثم نيرجع أي حنكون ندير حساب لني حراي إرميس نسا قديمك نهاجرات كانت كوسة غيرتها قديمك حيس كان يركها أجيكن حدش سلطاني تنبيرة مدلاو تركبمو نزي بخميخا تقولسو كنت قديمك تقولسو زت أنا حكى دما زهاجرات كانت كمستعد ترايد يكون قبل دقون أبلات اللوامو نزي أموهات كأنتي أيو يتبيكم مزين كتاصن أنا كنت حساب قلت لي حراي من الوقت هذا كم زاغان تحجيا صحيح يردن ابزح جوان كم تحقق زويد له كم جمر يكون داغا حريتنا عيون تحبرن اسي يرو اسطنا يزعب حريتان تخلصهم مخانو نغزي كن سخا اسكا فعليا الحمد لله توحيله حجيا صحيح له انا ون بحقي صقيت قبيل له قرب بعد قبص خبنا سكم زبراس زغنا بزح تمرتون وزلو كل زغد اسمون صنعوا يعني تاع صبويو بحسب كنا خا ذهبت قطخا بزح درجه نصحها كم زاتري وازل لهم إذا هجرايت كانتنا بزع فايبس ويكاتب وزخنة منفس يا فتيرة زلا درجات السوشيال ميديا ناتناون كسب قصنا قبل التدخيل كم زلا نرلنا أنا نبعلي excited كوين له أنا بحكي تسفازهب مدرخنا أتو خمس زلنا أنا نرزلنا هجرايت كانتنا دما مستنكر كتجبر تخليا نتهجرايت بشكلتها هجرايت كانتنا بشكلتها يرترى غرب كي ترسعنا نافرهنا ينقلنا نرسعكم لنا نتم بشكلتات ودادرت ممكن بلو ندلي بحكي دس بال زيناتات نرلنا كبدجن كابوشتن أتينك كم سمعكوا 10 تخابوشتي 10 4 دما كبدجن بزموتي أخذ كوم نزبل دما أنا بحكي دس بليو أملاك حقسكم كن بلو ندلي دقفناتنا كلوميو ملو دقفنا هي إرتراوي أبدأ جزء كم زلوهم كنتاب ترتريب الليل نحن دما زرعنا يوم سمعنا يوم نبزيا نبخاتهم كنا بلوينا it's going to be part of our نتنا سرح قوني ونياتنا عطاتهم مدقف نحن نقول لي مورال سلزخنا نهزبنا مورال سلزخنا نايلو مهارستي أبزكو دك في الدنيا please like جبرو share جبرو ريتاغ من حسابكم من قرفنا بالكو مزيادر فيه لأن كان دسيلات نزلا نزه موت ما تجلس كقتفكم ترسعوا لفتاتنا فغري واسعوا كبروا همتنا سمروا ونويلان عمروا دنقل سمعيد مقال حديروا نتعطعيد نعاين عواي تفرعيد سلامنا أخانوة سلامنا أخا جنترا حوي ودي إريترا وسر النقدا بحري أزاورني بفقري أزاورني بفقري سلامنا أخا قامي سلامنا أخا قامي قول تقراي قول عاقامي لبينا باخنا غلي تقبل اللي ما غلي سلامي سلامي سلامنا أخانوة سلامنا أخا جنترا حوي ودي إريترا وسر النقدا